ሰላም ሰላም ዝኸበርኩም ተኸታተልቲ መቓልሕ መንእሰያት፣ ሕራይ እምበኣር ከመይ ቀኒኹም? ሰላም ክትህሉ ናይ ወትሩ ትምኒትና እዩ። ንሕና እውን ሰላም ኣለና። ብምቕጻል ንሎሚ ሒዘልኩም መፂአ ዘለኹ ድማ ብዛዕባ ማስተር ካርድ ጎልድ ማለት እዩ። እቶም ዝሓተትኩኒ ብዙሓት ሓቲትኩም ነይርኩም፣ ገሊኹም መፂኹም፣ ገሊኹም ኣብ መንጎ መፂኩም ካርዲ እንታይ ከም ትገብሩ ዝጠፋእኩም ሰባት ኣለኹም። ሕጂ ካብ መጀመርያ፣ እቶም ዘጀመርኩሞ ድማ ካብ መጀመርያ ሕጂ ክርእየኩም ክፍትን እየ ማለት እዩ። ብሓደ ንኹን። መጀመርያ ኣብ ጎግል ብምፅሓፍ ማስተር ካርድ ጎልድ ኢና ንፅሕፍ። እንተዘይኮይኑ ድማ ኣብ ታሕቲ ኣብ ሊንክ ክገድፈልኩም እየ ማለት እዩ። ኣብ ታሕቲ ክገድፈልኩም እየ። ኣብኡ ምስ ጠወቕኩም ብኡ ትኸዱ። ግን ኣቐዲመ ክነግረኩም ዝደሊ ብዙሕ ከምኡ ማስተር ካርድ ጎልድ ስለ ዘሎ ብዝመሳሰል ዝሰርቁ ስለ ዘለዉ፣ እዚ ኣብ ታሕቲ ዝገድፈልኩም ኣነ ብኣ ተኣቲኹም ዝበለፀ ማለት እዩ። ኦኬ፣ መጀመርያ እቶም ሳብስክራይብ ከይገበርኩም ትከታተሉ ዘለኹም ሳብስክራይብ እንተትገብሩ ዝያዳ ዝበለፀ ነይሩ። ምኽንያቱ እቲ መደባት ብቐጥታ ናባኹም ንኽበፅሕ፣ ንዓና እውን ዓብዪ ምትብባዕ እዩ ዝኾነና። ቴንክ ዩ ስለቲ ሳብስክራይብ ምግባርኩም። ሕራይ ንኸይድ ብሓደ። ኣብዛ ትሪእዋ ዘለኹም ንኣቱ፣ እዚኣ ጊብሮን ፍራይ ማስተር ካርድ ጎልድ ትብል ዘላ ማለት እዩ። ልክዕ ከምዚ ኢላ ኢኻ ተምፀልና ኩሉ ግዜ ክትከፍት ተኾይና፣ እቲ ሓቂ ተኾይና ቴሌፎን ኣሎ ኣብ ላዕሊ፣ ጊብሮን ፍራይ ዝብል ኣሎ። በቃ ኣብ ታሕቲ ክገድፈልኩም እየ ነዚኣ፣ ሽዑ ነዚኣ ትመርፅዋ ማለት እዩ። ኣነ ሕጂ ኣብዚ መጀመርያ ንኣቱ፣ ጓል ተኾንኪ ጓል፣ ወዲ ተኾንካ ድማ ወዲ። ሕራይ ኣብዚ ድማ ንኸይድ። ኣብዚ ድማ ድሕሪኡ ድማ ኣብዚ ናሽናሊቲ ዝብል ዘሎ ኤርትራዊ ተኾንካ ኤርትራዊ፣ ኢትዮጵያዊ ተኾንካ ኢትዮጵያዊ ትፅሕፍ ማለት እዩ። ኦኬ፣ ኣብዚ ድማ እቲ ትነብረሉ ቦታ ትፅሕፍ፣ 21502። ከምዚ ጌርና ትፅሕፍ። ኣብዚ ድማ ኣብዚ ኣድረስ ናትኩም ትፅሕፉ። ኣብቲ ድማ እቲ ቁፅሪ ናይ ገዛኹም ትፅሕፉ ማለት እዩ። ቴሌፎንኩም ትፅሕፉ። ኣብዚ ድማ እቲ ዝተወለድኩምሉ ዓመተ ምህረት ትህብዋ። ቁኑዕ ክኾን ኣለዎ በቲ ታሴራኹም ዘሎ ማለት እዩ። ኣነ ንዓኹም ክርእየኩም ኢለ ሕጂ ዝኾነ ክጥውቕ እየ። ኣብዚ ጊቦርስ ዝብል ዘሎ ድማ ከተማ። እቲ ዝተወለድኩምሉ ዓዲ ኣብቲ ታሴራኹም ዘሎ ንሱ ትፅሕፍዎ። ኣብዚ ድማ እቲ ዘለኹሞ ሃገር ማለት እዩ። ኣነ ሕጂ ኣብ ዶችላንድ ስለ ዘለኹ ዶችላንድ። ኣብዚ ታሕቲ ድማ ኢሜይል ናትኩም ትህብዋ ማለት እዩ። ኢሜይልኩም ምስ ሃብኩማ ከምዚ ኣብዚ ታሕቲ ዘላ፣ እዚኣ ኣብ ታሕቲ ዘላ Ich will ትብል ዘላ ንዓ ክሊክ ንገብር። ሕራይ Ja, ich will ምስ ጠወቕና ከምዚ ጌርና ክትከፍተልና እያ። ከምዚ ጌራ ምስ ከፈተትና ኣብዚ ቀዳመይቲ ዘላ ክሊክ ንገብር። ኣብዚ ሕጂ እቲ ኣይንኮምን ናትኩም ማለት እዩ። እቲ ወርሓዊ ዝመፃኩም ስራሕ ትሰርሑ ተለኹም፣ ካብዚ ዘሎ ዝመፃኩም ወርሓዊ ኣብ ኮንቶኹም ትጥውቑ። ስራሕ ዘይብልኩም እንተኾይኑ ከዓ ኣብ ጆብ ሰንተር ገለ ዝመፃኩም እንተኾይኑ ከዓ ኣብዛ ክሳብ 1000 ትብል ዘላ ማለት እዩ፣ ኣብኣ ትሃርሙ። እቲኦም ልዕሊ ዝኽፈሉ ድማ ኣብዚ እናጠወቕኩም ትኸዱ ማለት እዩ። ንኣብነት ሕጂ ገሌኹም 1000፣ ዳሕራይ 1000፣ 4000 ገለ ገለ ተኾንኩም፣ ካብዛ ቀዳመይቲ ዘላ ካብ 1000 ክሳብ 1500 ትሃርም። ከምኡ ካብ 1500 ክሳብ 2000 ትኽፈሉ፣ ካብ 2000 ክሳብ ገለ ገለ ትኽፈሉ ከዓ ከምኡ ክሊክ ትገብሩ ማለት እዩ። ኦኬ፣ ሕራይ ንኸይድ። ኣብዚ ድማ እቲ ስራሕ ዝሰራሕኩምሉ ዓመታት ማለት እዩ። ክንደይ ዓመት ኢኹም ሰሪሕኩም? ዓመት ዲኹም ሰሪሕኩም? ዓመትን ፈረቓን ዲኹም ሰሪሕኩም? ክልተ ዓመት ዲኹም ሰሪሕኩም? ሰለስተ፣ ኣርባዕተ ክሳብ ሓሙሽተ ዘለኩም ትጽሕፉ፣ ኣብዚ ክሊክ ትገብሩ ማለት እዩ። ኣብዚ ድማ ፓስፖርት ናይዚ መኽፈቲ ትህብዋ ማለት እዩ። ከምዚ ጌርና ፓስፖርት ናይዚ መኽፈቲ፣ ይቕሬታ፣ ክልቲኡ ሓደ ክኸውን ኣለዎ። ኣነ ንዓኹም ከርእየኩም ኢለ ስቕ ኢለ ዝጥውቖ ዘለኹ። ክልቲኡ ሓደ ቁጽሪ ክኸውን ኣለዎ። ኣብዚ ድማ ቴሌፎን ትህብዋ፣ ወላ ተዘይሃብኩሞ ዋላ ሓንቲ ጸገም የብሉን እዚ። ኣብዚ ድማ እቲ ስራሕ ትሰርሕሉ ማለት ሕጂ ንኣብነት ኣብዚ እንተረኺብኩሞ እቲ ስራሕ ትሰርሕሉ ዘለኹም ኣብዚ ትሃርሙ ማለት እዩ። እቲ ስራሕ ትሰርሕሉ ዘለኹም እንተዘይኮይኑ፣ እንተዘይረኺብኩሞ ድማ ኣብዚ ኣይንግሽተልተ ዝብል ዘሎ ኣብኡ ክሊክ ንገብር። ኣብዚ ድማ ቮን ኦርት ዝብል ኣሎ፣ ቮን ኣርት ዝብል ኣሎ። ኣብዚ ኣገንቱመር ዝብል ዘሎ ናትኩም ገዛ ምስ ዝኸውን፣ እቲ ሚተ ኸዓ ተኻረይቲ ምስ ትኾኑ፣ ስድራኹም ምስ ትቕመጡ ድማ እቲ ሓደ ኸዓ ኣብዚ ተዘይረኺብኩሞ ማለት ኣብ ካምፒ ኣብ ገለ ትቕመጡ ተኾንኩም ድማ ኣብዚ ዞንስቲገስ ዝብል ዘሎ ክሊክ ንገብር ማለት እዩ። ኣብዚ ድማ ቪዛ፣ ካልእ ማስተር ካርድ፣ ኣንድረ፣ ካይነ ዝብል ኣሎ። ሕጂ ማለት ቪዛ ትጥቀሙ እንተኾንኩም ኣብዚ ቪዛ ክሊክ ትገብሩ፣ ማስተር ካርድ ተለኩም ድማ ኣብቲ ማስተር ካርድ፣ ካልእ ተለኩም ድማ ኣብዚ ኣንደረ ማለት ስፓርካስ፣ ካልእ ካልእ ትጥቀሙ እንተኾንኩም፣ ሃስፓ ገለ ትጥቀሙ እንተኾንኩም ኣብዚ ኣንደረ ዝብል ዘሎ ክሊክ ትገብሩ። እንተዘይብልኩም ባንክ ድማ ካይነ ዝብል ትሃርሙ። ሕራይ ነዚአን ንንጠርን ኣብዛ ናይ መወዳእታ ዘላ ያ ኢሽ ቢን ዳሚት ፈሽታንደ ገለ ዝብል ዘላ ኣብኣ ክሊክ ንገብራ እሞ ድሕሪኡ ኣብዚኣ የትስ ዘንደን ትብል ዘላ ክሊክ ንገብር። ኣብዚኣ ክሊክ ምስ ገበርና ናብኦም መልእኽቲ ክኸይድ እዩ ማለት እዩ። ንዓና ድማ መልእኽቲ ኣብ ኢሜይልና ክሰደልና እዩ። ኣብ ኢሜይልና ክመጻና እዩ መልእኽቲ ማለት እዩ። እቲ መልእኽቲ ድማ ሒዘልኩም ክመጽእ እየ ማለት ካብ ሓደ ክሳብ ክልተ ሰለስተ ሰሙን ዘሎ ማስተር ካርድ ከም ዝመጻኩም ይነግራኩም ማለት እዩ። ኣብ ገዛኹም ክሰዱልኩም እዮም እቲ ካርድ። እታ ካርድ ምስ መጸትኩም ድማ ከመይ ጌርና ብሓፈሻ ብሓደ ኮይና ከም ንሰርሓ ከርእየኩም እየ ማለት ምስ መጸትና ሓዳሽ ቪድዮ ክንከፍተልኩም ኢና። ግን ብዝያዳ እዚኣ ትመጻትኩም ዘላ ካብ ሓደ ክሳብ ክልተ ሰሙን ክትጽበዩ ኢኹም ይብልኹም ኣለዉ። ከም ዝበጽሖም ንኦም ነጊሮም ኣለዉ ማለት እዩ።